ዓጌታ ማያት ከምኦም ለዓባይ ስሜታ። ንኡስ ዞባ ጊንዳዕ ብኣርባሕቲ ንህቢ ልዕሊ ዝኾነ ካልእ ቦታ ተመራጺ እዩ። እቲ ንኡስ ዞባ ዘለዎ ስፍሓትን ተፈጥሮኣዊ ጸጋን ኣብ ማሕበር ዝተጠርነፉን ብውልቂ ካብ ዞባታት ማእከል፣ ደቡብን ዓንሰባን ዝመጹ ኣስታት 7000 ቆፎታት ዝውንኑ ኣርባሕቲ ንህቢ ይርከብዎም። እዞም ኣብ ወሰናስን ጽርግያን ካብ ጽርግያ ወጻእን ዝነጥፉ ሓረስቶት ከመይ ኣለዉ? እንታይ ጸገማት ኣለዎም? ንኽንዕዘብ ኣብ ንኡስ ዞባ ጊንዳዕ ዑደት ኣካይድና ነይርና። መስጋና ጠረፍ ሰማሪት ምክራይ ኣስመራ፣ ወትሓንቲ ኣሚነትና ባጽዕ ለዓባይ ባሕራ፣ ዕዛል ግልሒል ፋይ ገበይ ለኣኽሉ ለኣወደራ፣ ማየት ከምኡ እምናታ ወዓብያም ሕና ዲብ ናሕራ። ትከበቱ ጋሻያ ኣባክሌ እዴሃ፣ ተሰትዩ ለማያ ወተበልዑ ፍሬሃ። ብዝኾነ፣ በዚ ሎም መዓልቲ ኣብዚ ምምጻኹም፣ ጸሓይ ኮይንና ከይበልኩም፣ ሃሩር ኮይንና ከይበልኩም፣ ንዓና ጸገምና ንኽትፈልጡ ምምጻኹም ሚኒስትሪ ዜና፣ ሕሜታ እውን ጸኒሑና እዩ ማለት እዩ። ደንጉዩና፣ ዳህና ዘይገበረ፣ ወይ ሚኒስትሪ ዜና፣ ወይ ሕርሻ፣ ወይ መንግስትና ዘይበልና ንሕና ካብ ሕሜታ ኣይወጻናን። ስለምንታይ ንሕና ብዙሕ ጸገማት ኣለና። ንሕና መንግስቲ ኤርትራ ንህብን ደርሆን ንኸፍሪ ኣብ ሕሩም ሕዛእቲ ኢልና ማለት እዩ። ከምኡ ጌርና ግን ኣይረኸብናዮ። ንሕና ሓቲትና ኔርና ብግቡእ ንዞባ ሰሜናዊ ቀይሕ ባሕሪ ማለት እዩ። በዚ ንሰሎምና ሕጻጽ ሕጻጽ ንኽንድይብ ንህቢ ንኸነፋሪ ብጥርኑፍ ብማሕበር ማለት እዩ። ብግሊ ዘይኮነ ብጥርኑፍ ብማሕበር ሓቲትና ክሰልጠና ኣይከኣለን። ዋላ ሓንቲ ኣይሰለጠናን። ኩሉ ምስ ተፈራረመ ጠጠው በሉ ተባሂሉ። ንኽንዝርጋሕ ካብ ጽርግያ ማለት እዩ። ማየት ከምኦም ለሰቲ ግንዳዕ ከፉ ነስያ፣ እባ ኣርባዕ ኣጥራፋ ክልል እተብ ኣውልያ፣ ብብላታ ወብ ቆብላት። ካብ ጠቕላላ ስፍሓት እዚ ንኡስ ዞባ 103,000 ሄክታር ኣብ ውሽጢ ሕሩም ሃገራዊ ሕዛእቲ ዝኣተወ እዩ። ኣብ ውሽጢ እዚ ሕሩም ሕዛእቲ ዝርከባ ምምሕዳራት ከባቢ ድማ 11 እየን። እዚ ከባቢ ክልተ ክራማት ኣለዎ፣ ናይ ከበሳን ባሕርን። ብብዝሒ ዝተፈላለየ ዕምበባታትን ኣግራብን ስለ ዝርከቦ ድማ ንኣርባሕቲ ንህቢ ምቹእ ቦታ እዩ። ክብሲዲ ኣብ ቅብላት ሓዲሽ ዓዲ ላልዓሉ፣ ተባልቆ ዓደውሐ ወድጌ ብሩ ሸማሉ፣ ካምበወ ማዳረባ ኣከሞም ለባ ኣኽያሩ፣ ደብር ሙቃዕ ነጋሪ ኢልትነሴ መጃሉ። ሓረስታይ በኺት ኣድም እድሪስ ካብ ዝተፈላለየ ዞባታት ኣብ ንኡስ ዞባ ጊንዳዕ ንዝመጹ ኣፍረይቲ ንህቢ ይከታተል። ካብ ምምሕዳር ንኡስ ዞባ ዝወሃብ ናይ ስራሕ መደብ ድማ ይትግብር። ንሱ ፈለማ ከም ሰራሕተኛ ኮይኑ ንገለ ኣፍረይቲ ንህቢ ቆፎ እናሓለወ ነዊሕ ዓመታት ሰሪሑ። ኣብዚ እዋን እዚ ግና ናቱ ንህቢ ወኒኑ ይሰርሕ ኣሎ። ዓቢ ኣና ፌራው ዓጌ ተማያት ከምኦም ለዓባይ ስሜታ። ማየት ከምኦም ለሰቲ ግንዳዕ ከፉነ። ክሊማ ከምዚኣ ናይ ሎብ ዘበን ሕጂ ክሊማ ሕማቕ ኢና ረኺብና ኣለና። ቀደም ኣብቲ ናይ ቀደም እንድሕር ርኢኻ ከምዚ ሕጂ ክልተ ግዜ ሰለስተ ግዜ ቁሩብ ቅራቦ ንእቱ ነይርና። ሎብ ዘበን ግን ክሳብ ሕጂ ኣይከፈትናን ቦታ መዓር። እንደገና ሕዛዕቲ እውን ንባዕላ ትጻብኣና ኣላ። ካብዚ ሕዛዕቲ ውጹ ኢሎምናሲ ኣብቲ ወርሒ 11 ንመጽእ ኣብዚ ፍልፍል ሰለሙና ላዕሊ ኣለካ ቦታ ኣብኡ ንቕመጥ ነይርና። ሎብ ዘበን ግን ኣብዚኣ ብእዋኑ ኣብዚኣ ምጹ ኢሎምና ኣብዚ ኣውሪዶምና። ወሪድና ኣለና ክሳብ ሓደ መልሲ ንረክብ ንጽበ ኣለና። በሃሽ ባናና፣ ኣናናስ፣ ሩማን፣ ፓፓዮ፣ ሸዊት፣ ዕፉን፣ ዋኑና። ክብሲዲ ኣብ ቅብላት ሓዲሽ ዓዲ ላልዓሉ፣ ተባልቆ ዓደውሐ ወድጌ። ሕሩም ሕዛእቲ ንህቢ ክተርብሓሉ ምቹእ ቦታ እዩ። ካብዚ ቦታ ጠቕሊልኩም ውጹ ምስ ተባህሉ ኣፍረይቲ ንህቢ ኣብ ጸገም ከም ዝወደቑን ንህቢ ኣብ ጠልን ዕምበባን ዘይብሉ ቦታ ከም ዝወረደ ኣብ ከባቢ ሸባሕ ዝረኸብናዮም ሓረስቶት ሓቢሮምና። ዓቢ ኣናፌራ ዓጌታ ማያት ገሞም ለዓባይ ስሜታ። እወ፣ ሕጂ ንሕና እቲ ፋሕ ኢልና እንዲና ዘለና፣ ኣብ ነፍሲ ወከፍ ስንጭሮታት ይኹን ርባታት፣ እቲ መዓልታዊ ህይወት ናህና ሕጂ ንህቢ ንምክትታል እዩ። እዞም ንህቢ እዚኦም ንሕና 24 ሰዓት ካብ ጎኖም ኣይንፍለን ኢና። ምኽንያቱ ኣንቆራ ኣሎ፣ ጥሜት ምስ ኮነ ሓዲግዎ ምኻድ ኣሎ። ከምዚ ጥሜት እዚ እንተ ደኣ ኮይኑ ንሕድሕዶም ይዋረሩ እዮም፣ ደፊኦም ይኣትዎ እቲ ሓደ ነቲ ሓደ። ኣምሱይ እንደ ንትኣከብ ቅብላት ኣብ ሕዝቢ ንትገሴ፣ እት ንሰሓቅ ወንዳግም ኣርድ እሉ ነማሴ፣ ካቢቦ ሰልባቲ። ንህቢ ሃልኪ ማይ ኣለዎ። ንጀሪካን 5 ናቕፋ እናገዛእካ ክተስትዮ ከቢድ ምዃኑ ዝሓበሩና ሓረስቶት፣ ንመዓልቲ ሓደ ፊስቶ ከም ዝውድኡ ይሕብሩ። ከኒሰት ኣምና ተኽለ መስናዕ ጥበሮ ምታር፣ ደብር ሓሊብ ሼኽ ስዒድ ወጋ ድማ ሼኽ ዕማር፣ ኣኽብር ጥልያን ከንሺሉ ኣስተስዮኒ ምዕማር። ሕጂ ሎብ ዘበን ማይ ንኣፎም ከማን፣ ነቲ ኣፎም ብገመል ኢና ናምጸሎም ዘለና። እዚ ርባ ከምዚ ትርእዮ ዘለኻ ነቒጹ ኣሎ። ሕጂ በተለካ ዕቋር ወዲ ዕቋር ካብኡ ብገመል ንገመል 50 ቅርሺ እንዳኸፈልና ነስትዮም ኣለና። ምኽንያቱ እቲ ንብረት ኣጽሪናዮ ስለ ዝኾንና ከይጠፍኣና። ክንደይ ይኣኽለኩም ንመዓልቲ? ክንደይ ማይ ትሰትዩ? እዋእ፣ ክንደይ መዓልቲ ሰትዩ መስለካ? እቲ ፊስቶ ንመልእ ኣለና። ብገመል ሕጂ ሓንቲ ፊስቶ ንመልእ ኣለና። እታ ሓንቲ ፊስቶ 12 ጀረካን እያ። ሕጂ እቲ ቁጽሪ ንህቢስ ካብ 50 ንላዕሊ እንድሕር ኮይኑስ እታ ፊስቶ ክልተ መዓልቲ ኣየጽንሓን እዩ። እቲ ቁጽሪ ንህቢ ግን ውሑድ እንድሕር ኮይኑ ሰለስተ መዓልቲ፣ ኣርባዕተ መዓልቲ ትጸንሕ እታ ፊስቶ። ሕጂ ምስቲ ብዝሒ ንህቢ እዩ ዝኸይድ እቲ ማይ። ሕጂ እቲ ሃልኪ ናቱስ ምስ ብዝሒ ቆፎ እዩ ዝኸይድ። እዚ ሕጂ ብዘለናዮ እዋን ብገመል ኢና ነምጽእ ዘለና ማይ። ማይ የለን ኣብዚ ከባቢ ሰሃራ እዩ። ብገመል እንዳምጻና ንብልካ፣ እዚ ፊስቶታት ኣብዚ ዘሎ ኩሉ ትሪኦ ኣለኻ፣ ኣብዚ ዘሎ ፊስቶታት ቀጻሊ እናተኸታተልካ ማይ ብጀሪካን ገጌርካ ኣብቲ ገዝኦም ብምልኦም መሳተዪ ጌርና ነቕርበሎም። ሕጂ መዓልታዊ ህይወት ናህና ምክትታል ነዚኦም ኣብ ጎኖም ኣለና ማለት እዩ። ማራ፣ እዋ፣ ኣዝዮም እምበር። እዋ፣ ይህልኹ። እዋ። በቃ ሓደ ፊስቶ ሲ ንመዓልቲ ሕጂ ኣርባዕተ ፊስቶ፣ ሰለስተ ፊስቶ ቀዲሕና ንውዕል ኣብዚ ከባቢ ዘለና ሰባት። ከባቢ 10 ደንበ ኣለና ኣብዚኣ፣ ክልተ ፊስቶ የውዕሎም እዩ። እዚ ሕጂ መዓልታዊ ገመል እዩ ዝመጸና፣ እዚ ብገመል ኢና ነምጽኦ ዘለና። ክንደይ ሸጡ? ንጀሪካን 5 ቅርሺ። ንጀሪካን 5 ቅርሺ። ነዛ 20 ሊትሮ ማለት እዩ። ነዚኣ 5 ቅርሺ፣ ክልተ ፊስቶ፣ ክልተ ፊስቶ ንመዓልቲ ትመልእ። እዚ ሕጂ ምሉእ መዓልቲ ንሕና ኸኣ እንዳጓረትና ከኣኒ ኣብ እግሮም ኣብ ገገዝኦም ማለት እዩ፣ ክንኩዕሎም ንውዕል። እቲ ካልእ ጸገም ኣብ ወሰናስን ጽርግያ ዝግበር መፍረ ንህቢ እዩ። እዚ ኣገባብ እዚ ኣዝዩ ሓደገኛ ምዃኑ ኩሉ ዝርድኦ እዩ። ካብ ጽርግያ 3000 ሜትሮ ክርሕቁ ዝተዋህበ መምርሒ እዚ እውን ተተግበረ ኣይመስልን። እንታይ እዩ እቲ ጸገም? ሕጂ ንሕና ከምኡ ተባሂልና ኣይንፈልጥን ኢና። እዚ ቅድሚ ሕጂ ኣብ ዝነበሩ ኣፍረይቲ ንህቢ፣ እቲ ሓንቲ ጠንቂ፣ እቲ ኣፍራይ ንህቢ ክገብሮ ዝግብኦ ሓደ ጉድለት ኣለዎ። ካብ መገዲ፣ እዚ መገዲ ቱሪዝም ስለ ዝኾነ፣ ካብ መገዲ እንተወሓደ 400 ሜትሮ፣ 500 ሜትሮ ክርሕቕ ኣለዎ። ከዕርፍ ዝደለ ሰብሲ ኣዕሪፉ፣ ክሸይን ዝደለ ሰብ ክሸይኑ፣ እቲ ንህቢ ንዕኡ ክረኽቦ የብሉን። ካብ ርሑቕ ወፊሩ ዝገብሮ የብሉን። ኣብቲ ከባቢ እንተልዩ ግን ስለ ዝጨንዎ ጨና ገብር፣ ዋላ ካልእ ከብድ ወይ ነቲ ንህቢ ህጥር ኢሉ ድሕር ኮይኑ፣ ድሕር ናይ 50 ሜትሮ፣ ናይ 100 ሜትሮ ኣልዩ ግን ነቲ ጽርግያ ይቆጻጸሮ እዩ እቲ ንህቢ፣ ድሕር ክራማት ጽቡቕ ኣልዩ ኮይኑ። ስለዚ ቀዳማይ በዓል ንህቢ በቲ መንግስቲ ዝሃቦ መምርሒ ክኸይድ ኣለዎ፣ ክርሕቕ ክኽእል ኣለዎ። ክርሕቕ ዘይክእለሉ ምኽንያት ከዓ ሓንቲ እንታይ እዩ ዘሎ? ንኣብነት ናብዚ ውሽጢ ክንኣቲ ድሕር ኮይንና ሲ ኣድጊ ጽርግያ ኣሎ ናይ ቀደም ተሰርሐ፣ ጥልያን ድዩ፣ ሃይለስላሴ ድዩ፣ ብደርጊ። ንዑ ዕሪኻ ንውሽጢ ክትኣቲ ክትክእል ኣለካ፣ ክትርሕቕ ካብቲ ጽርግያ። እወ፣ ጸገማት ኣለና። ምኽንያቱ ንህቢ ከም ዝሪኦ ዘለና ኣብ ርእሲ ርእሲ ተጸቓቒጡ፣ ምኽንያቱ ብሰንኪ ሃገራዊ ሕዛእቲ ተባሂሉ ኩሉ ኣብ ፍልፍል ንበሎ፣ ሰሎሞና ንበሎ፣ መድሓኒት ካብዚ ኩሉ ዝእለይዎም ስለ ዘለና፣ ካብዚ ቦታ ዝተኣሊና ንባዕሉ እውን ካብ መገዲ ደንጎሎ ናይ ገዛ ርእሱ ኣልዕልዎም ስለ ዝተባሃልና ካብን ናብን ኣዛ ክሳራ ኮይና። ንህቢ ኣብ ርእሲ ርእሲ ኮይኖም ብጥሜት ተወዲኦም ኩሎም ሓዲጎምና ክኸዱ ክኢሎም። ስለዚ ኣድላይነት እንተሃልይዎ እቲ መንግስቲ ቆላሕታ ገይሩ ቦታ ክወሃበና ክእል ኣለዎ። ኣድላይነት እንድሕር ዘይሃልይዎም ነታ ሃገር ጎዳእቲ እንድሕር ኮይኖም እውን ከ እዞም ንህቢ እዚኦም ተኣልዮም ንብረትና ሒዝና ኮፍ ንብል። ካልእ ዋላ ሓንቲ ክንገብራ ንኽእል ነገር የለን። ምኽንያቱ ከምዛ ዘላታ ኮይና ንዓመታት ክትቅጽል ኣይትኽእልን። ንዓመታ ከም ሓረስቶት መጠን፣ ከም ኣፍረይቲ መጠን ንዓመታ ንሕና ክንቅጽል ኣይንኽእል ኢና። ምኽንያቱ እንታይ ክንገብር? ኣበይ ከይና ክነፍርዮም? ክፈርዩ ተኾይኑ እኳ ቦታ ክረኽቡ ክእሎ። ምኽንያቱ ክፈርዩ እንተኾይኖም ቦታ ክወሃቦም ክኽእል ኣለዎ። ቦታ ዘይብሎም እዚኦም ምስ ጠለበጊዕ ውዒሎም ሲ ኣበይ እሞ ክኾኑ? እንታይ ክኾኑ? ቦታ የለን። ስለዚ እዚ ኣለና ጸገም። ነዚ ተገንዚቡ መንግስቲ ኸ ሓደ ፍታሕ ክፈትሓልና ኸ ንሕና ኣብ መንግስቲ ኸ ናብ ኣምላካን ኢኻ ትልምን፣ ንልምን ኣለና ማለት እዩ። እቲ ካልእ ጸገሞም ጉዳይ መጓዓዝያ እዩ። እቲ ዝኸበደ ወጻኢ ዝሓቶም ምዃኑ እውን ሓቢሮምና። ካብን ናብን ኣብ ዝጓዓዙሉ እዋን ልዑል ወጻኢ ከም ዝገብሩ ይሕብሩ። ሰበኽ ሳግም ኢና። ማይ ኣብ ዝሃረመታን ድብላዕ ኣብ ዘለዋን ኢኻ ትኸይድ። ሕጂ እዚ ቦታ እዚ ሎሚ ኣብዚኣ ኣለኻ፣ ጽባሕ ከም ገለ ተኾይና ካብዚኣ ተሲእኻ ትኸይድ። ሕጂ ቅድሚ ሸሞንተ መዓልቲ ኢና ካብ ሰሎምና መጺና ንሕና። ካብ ሰሎምና ስጋብ ኣብዚኣ 1500 ከፊልና መጺና ኣለና። ቀቅድሚኣ እውን ናይ ክልተ ሰሙን ዘይትኣክል ካብ ገዛ፣ ካብ ከበሳ ናይ 4000 ከፊልና፣ 3000 ገለ ከፊልና ኢና ናብኣ ወሪድና። እምበሺ ቅድሚኡ ዝነበረ እዋን እውን ካብዚ ንስጉጉና እውን ገሌና ዓዲ ዝኣተና፣ ገሌና ጎላጉል ዝወረድና ኣለና። ሕጂ እዚ ዓመት እዚ ብምሉእ ናይ ኮለል እዩ። እዚ ወጻኢታት እዚ ሕጂ ኣዝዩ ከቢድ ወጻኢታት፣ ምስኡ መዓልታዊ ናይ ምግብኻ ማለት እዩ። ምስኡ እዚ ናይ ገመል ዘሎ ማይ ምራድ ብሰልዲ ማለት እዩ። ኣብ ርእሲ እዚ ሕጂ እቲ ኣታዊ ተተረኺቡስ ከማን ባዕሎም ይሽፍንዎ ነይሮም። ኣብዚ ሰዓት እዚ ግን ኣታዊ ዝበሃል የለን። ብቆልዑ ብዓዲ ትሒዝና ክሳብ ሕጂ መዓር ዝበሃል ኣይረኣናን። በቲ ሓደ ወገን ሕማም ድዮም ሓሚሞም ክትብሎም ትኽእል፣ በቲ ሓደ ወገን ጥሜት ድዮም ጠምዮም ክትብሎም ትኽእል። እዚ ኩሉ ዝጋናዚብካ ሕጂ ክሳብ ሕጂ ኣታዊ ዝበሃል ኣይተረኸበን ኣሎ። እዚ ኩሉ እዚ ሕጂ ወጻኢታት እዩ። ሕጂ ንሕና ኣብዚ ቁሩብ ከምኡ ኢና ንብል፣ መንግስትስ ሓገዝ ዘይገብረልና፣ ኣብ ከምዚ እዋንሲ ቁሩብ ይፈልጦ ዶ ኸውን ጸገምና? ሽኮር ብገለ ምኽንያት ወርትዓዊ ዋጋ ገይሩ ተትሕግዘና፣ ካልእ ወጻኢታት ከምኡታት ተትሕግዘና እንዳበልና ኢና ጸኒሕና ማለት እዩ። ስለዚ ኩሉ ወጻኢታት ከቢድ ወጻኢታት እዩ ዘሎ። ክትርከብ ከሎ እቲ መዓር ጽቡቕ ነይሩ፣ ግን መዓር የለን። እዚ ዝረኣየካ ዕምባባ እዚ ሕጂ ፌክ እዩ፣ ዋላ ሓንቲ፣ ዋላ ሓንቲ ሚያ የብሉን። እዚ ስቕ ኢልካ ከም መዘናግዒ እምበር፣ ዋላ ሓንቲ ቀንጠብ ዝበሃል ጎቦ ኣሎ። እዚ ዝረኣየካ ጎቦ ብምሉእ እዚ ምናልባት እሱ ተመጺኡ ኢና ንጽበ ዘለና። እሱ ተመጺኡ ኸዓ፣ እሱ ንኽመጽእ ኸዓ ማይ ከኣ ኣድልዮ። ሕጂ እዚ እታ እዚ ወጻኢ ከቢድ ወጻኢ ስለ ዘላ ንሕና ሓገዝ የድልየና ኣሎ ካብ ሚኒስትሪ ሕርሻ ይኹን ዋላ ካብ መንግስቲ። ኣብዚ ዓመት እዚኣ ክንደይ ግዜ ተጋዒዝካ? ኣብዚ ዓመት እዚ ኣርባዕተ ግዜ። ምኽንያቱ መጀመርያ ሰባር ጉማ ኣውሪደ፣ ካብ ሰባር ጉማ እለይዎም ተባሂልና፣ ኣብዚኣ መጺና። ካብ ሰባርጎማ ስጋብ ኣብዚኣ 2000 ከፊለ መጺአ። እንደገና ካብዚኣ እዚኣ ዘለናያ ዓዲ ሹማ ትበሃል። ንዓዲ ሹማ መደየቢት ዓዲ ሹማ ትበሃል ማለት እዩ። ኣኽዋር፣ በኽዋር እያ ትፅዋዕ ዝያዳ፣ ኣኽዋር ትበሃል እዛ ቦታ ማለት እዩ። እንደገና ካብዛ ዘለናያ እውን ጥሜት ምስ ኮነ ሓፊልና ናበይ ኢና ንጓዓዝ? ኣብ ሕፂት ዝበሃል ቦታ ኢና ኸይና። ኣብ ሕፂት እውን ምስ ማእኸል ህዝቢ እዩ። ምስ ማእኸል ህዝቢ ስለ ዝኾነ እውን ኣብኡ ምስ ኣጨነቑና ኸዓ ከም ብሓድሽ ካብዚ 2000ን ገለን ከፊልና ኸይና፣ 2400 ቅርሺ ከፊልና ኸይና፣ እንደገና ኸዓ ካብኡ 2400 ከፊልና ኸዓ ኣብዚ ተመሊስና። ሕጂ ዋላ ሓንቲ ክንገብር ኣይከኣልናን። ሕጂ መእተዊ እዮም ንዖምስ ጨኒቕና ኣሎ ማለት እዩ። ኣብዛ ዘለና ሰዓት መእተዊ እዮም ዋላ ሓንቲ ክንገብሮም ኣይከኣልናን። ሕጂ መንግስቲ ነዚስ ቆላሕታ፣ ዓቢ ቆላሕታ ክገብረሉ ክኽእል ኣለዎ። ምክንያቱ ንሕና ንገዛእ ርእሱ እቲ መጓዓዝያ፣ ንገዛእ ርእሱ መጓዓዝያ ሲ ካብ እናበኒ ታሪፍ የብሎምን። ብኣፎም ዘሎና ኢና ንኸይድ ዘለና ሕጂ። ታሪፍ የለን። ብኣፎም ዘሎና ሓራይ ኢልና መታን ንኸይጠፉና እቶም ንብረት ሓራይ ኢልና ጥራይ ኢና ንኸይድ ዘለና። ኣብዚ መንግስቲ ቆላሕታ ክገብረልና ክኽእል ኣለዎ። ኣፍረይቲ ንህቢ ኣብ በረኻታት ገደብ ይቖርጹ፣ የፍሕሙ ንዝብል ሕቶ ብኸመይ ይምልስዎ? ኣግራብ ክንዲ ብጽሕ ወድኻ ኣይትምሓል ይበሃል እንድዩ። ኩላትናስ ኣብ ንህቢ ወፊርና ዘለናሲ፣ ምናልባሽ ሓደ ክልተሲ ዘብርሱ ክርከቡ ክእሉ፣ ዘይርከቡ ክኽእሉ ይኽእሉ። እዚኦም ግን ገደብ ጌርካ ኢኻ፣ ንዖም ኢና ክንሕዝ ክግብኣና ኣለዎ እምበር፣ ብምሉእና እንድሕሪ ካብኣ ተኸልኪልናሲ፣ እቲ ንህብናሲ ጠፍእ ኣሎ። ንሕና ሰብ ንህቢ ገረብ ክንቆርጽ ኣይንኽእልን ኢና። ነቲ ቦታ ከኣ ንሕና ንሕልዎ። ኣነ እንድሕር እዚኣ ቦታ እዚኣ ኣብዚ ሰሎሙና ሃልየ፣ ንናይ ሰሎሙና ይሪኦ ማለት እዩ። ገረብ ዝቆረጸ ያዕ ትብሎ ማለት እዩ። ገረብ ዝቆረጸ የብልናን። እምበሽ ዓጋዜን እተን እንስሳታት ምሳና ሓድራ፣ ኣብቲ ቴንዳ ሓድራ፣ ካብ ኣራዊት ፈሊሀን ኣብቲ ቴንዳ ሓድራ፣ ንጉኻ እንዳርኣኻንካ ከም ናይ ሓኻ ኣምሪሐን ንወጻ ኣብ ገዛ ማለት እዩ። እዚኣ ግን ንምንታይ ከም ዝመጸት እዚኣ ቁሩብ ሃስያና ኣላ ንዓና። እቲ ሰብ ጉድለት ኣለዎ። እቲ ጉድለቱ ኣሪሙ መንግስቲ ከዓኒ ንህቢ ካብ ሕሩም ሕዛእቲ ይቕመጥ እምበር ካብ ሕሩም ሕዛእቲ ክወፅእ ስለ ዘይክእል፣ እቲ ጉድለታት እንታይ እዩ ተመርሚሩ፣ እንታይ እዮም ዝብሉ ሚኒስትር ሕርሻ ይኹኑ ንኡስ ዞባ፣ ገረብ ይቑረፅ፣ ካልኣይ ፈሓም ይግበር፣ ገለ ዕንጨይትታት እውን ይቑረፅ ይብሉ። ንሱ ከፍቲ ሓላዊ ንህቢ ግን ነዚ ኣይድግፎን እዩ። ኣብታ ከባቢ እሱ ዝኾነ ነገር ክቑረፅ ኣይደልን እዩ፣ ሰራቂ እንተዘይኮይኑ። ንሱ ከበቲ ከባቢ ዘሎ ሰብ ግን ሓላፍነት ክወሃብ ክኽእል ኣለዎ። እቲ ከባቢ ድሕሪ ተቖሪፁ፣ እውን ቆራፂ ምፅ እውን ቆራፂ ኹን ከዓ ተባሂሉ ክሕተት ይግብኦ። እንተዘይኮነ ካብ ሕሩም ሕዛእቲ ክወፅእ ኣይግብኦን እዩ። ኣብ ዝሓለፈ ካብ ሕሩም ሕዛእቲ ውፁእ ተባሂሉ ሰብ ዘይደወልናዮን ወይ ዘይበፃሕናዮን የለን። ኣብ መጨረሻ በስመራ እዩ ተባሂሉ። እንታይ በስመራ ዝበሃል ዘረባ? ናበይ ኢና እሞ ንከይድ ንሕና? ውሰድዎም፣ ካብ ሕሩም ሕዛእቲ ኣውፅዎም፣ ጎላጉል ግበርዎም። ኣብ ምንታይ ክንድርብዮም ዲና? ግን ከዓ ጉልበትካ ገንዘብካ ይድርበ ድዩ? መትእዛዝ እዩ። እዚኣ ንኹላና ከሳ ኮይና ዘላ። ምኽንያቱ መንግስቲ ኣፍርዩ ይብለና ኣሎ፣ ሚኒስትሪ ሕርሻ ማለት እዩ። ደገፍ ይድግፈና ኣሎ። እቲ ማለት ኣፍርዩ ኢሉ ተባብዓና። በዚ ከዓ ትሕዝ ኣላ። እንታይ እቲ ጸገም ትብል? ሚኒስትሪ ሕርሻ ደሓን ክንዛረብ ኢና ኢልና። ኩሉ ማለት ፍትኑ ኣለዉ እቶም ሓለፍትና ዝበሃሉ፣ ኣሓቱ ኣለዉ፣ ክሳብ ዝለዓለ ደረጃ በጽሑ ኣለዉ። ግን ሓደ መጺኡ ውጻእ ይብለካ፣ እቲ ሓደ መጺኡ ከዓ ሓንሳብ ይብለካ። ከምዚ ድኡ ቁሩብ ኣይተረዳእናን ኣላ እዚኣ። እዚኣሲ ባዕሉ ላዕላይ ኣካል ተትሪኡና እንታይ እቲ ጸገም? ንሕና መጀመርያ መምርሒ እንታይ ኢና ንብሎም? ካብ ላዕሊ ክመጽእ እንከሎ ዝኾነ ኣፍራይ ንህቢ ንዓና ከይሓበረ ባዕሉ ክሰፍር የብሉ ኢና ንብሎ። ምኽንያቱ እዚ መስመር እዚ ንሕና ስለ ንሕተተሉ ኣብዚ ንኡስ ዞባ ስለ ዝኾነ፣ ትመጽኡ ወረቐት ይወህበኩም። ንስኹም ክትሰፍርዋ ትኽእሉ ቦታ ክሕብረኩም ይኽእል። ተሓታትነት ንዓኹም ጽቡቕ፣ ንዓና ኸኣ ጽቡቕ ገለ ኢልና ንነግሮም። ንሳቶም ግን ብፍኑው እዮም ዝወርዱ፣ ኣብኡ ክረግፉ እንከለዉ። ንሕና ኸኣ መንገድና መምርሒ ክንህብ ንጸንሕ፣ ኣብ መወዳእታ ዋላ ብፖሊስ ደረጃ ክሳብ ብመቕጻዕቲ። ካብቲ ቦታ እንተዘይርሕቁ 40 ሜትሮ ካብታ ጽርግያ ወይ ውሽጢ ክኣትዉ ኣለዎም ወይ የማን ክኸዱ ኣለዎም። ኣይኮነን ግን ኣብ ጽርግያ ክልኩል ምዃኑ ንሕና ብምሉእ ብምሉእ ንሕብሮም ኢና። ምሕባር ጥራይ ዘይኮነስ ብዙሕ ስጉምትታት ኢና ንወስድ። ወላ ንዕኦም ነቲ መምርሒ ዝወሃብ ዘሎ ንኽትግብሩ ምስቶም ኣባላት ዝከታተሉ ኮሚቴታት ፖሊስ እንዳንቀሳቐስና ካብቲ ከባቢ ከም ዝርሕቁ ኢና ንገብር። ኩሉ ግዜ ግን ወዲ ሰብ ስሱዕ እዩ። እቲ ንስኻ ትህቦ መምርሒ ሎሚ ምሸት እንድሕር ኣግዒዝካዮ ንጽብሒቱ ተመሊሱ ኣብቲ ቦታ ይጸንሓካ። እዚ መስመር እዚ ንሱ ስለ ዝኾነ እቲ ጸገም ዝፈጥር ዘሎ፣ ንሕና ሕጂ እንታይ ኢና ንብል ዘለና? እቶም ናይ ሓለዋ ኣግራብን እንስሳን፣ ሚኒስትሪ ሕርሻን፣ እዞም ናይ ኣፍረይቲ ንህቢ ዘለዉ ዘትዮም፣ ኣብዚ ንኡስ ዞባ እዚ ንሱ ጥራይ ስለ ዝኾነ ብብዝሒ እቲ ንኣፍራይ ንህቢ ተጠቃምነት ዘለዎ ቦታ ወይ ከዓ ስትራተጂ ስለ ዝኾነ እዚ ቦታ እዚ ተጸኒዑ ፍሉይ ቦታ ክወሃቦም ኣለዎ። ብተሓታትነት እዚ ቦታ እዚ ክግርብዎ፣ ክሕልውሉ፣ ካብ ጽርግያ ክርሕቁ፣ እንስሳ ዝገዳም ክርከቦ ዘይክእል ዝብል ኣብቲ ዝግበር ዘቴታት ከም ርእይቶታት ነቕርበሎም ኢና። ክሳብ ሕጂ ግን ኣይተተግበረን ኣሎ። ሕሩም ሕዛእቲ ናቱ ዲማርኬሽን ዘለዎ እዩ። ክሳብ 103,000 ሄክታር ዝኸውን እዩ። እዚ ቦታ እዚ ኸኣ ጥሪት ዝበሃል፣ ጥሪት፣ ጤለ በጊዕ ወላ ከብቲ ፍኑዋት ዝኾና ኣብ ውሽጡ ክንቀሳቐሳ ፍቑዳት ኣይኮነን። ንንህቢ፣ ንደርሁ፣ ነተን ስታላ ብቐወምቲ ስታይ ክኾና ዝኽእላ፣ ንዝተፈላለየ ክሳብ ኮንቾሴና ውሽጢ ሕሩም ሕዛእቲ ዘሎ ጠጠው ኢሉ እዩ። ካብ ሕሩም ሕዛእቲ ወጻኢ ዘሎ ኮንቾሴኒ እዩ ተፈቒዱ ዘሎ። ኣብ ውሽጢ ሕሩም ዝኣተወ ሕርሻ ብምሉእ ጠጠው ኢሉ እዩ ዘሎ። እቲ ተፈቒዱ ዘሎ ካብ ሕሩም ሕዛእቲ ዶብ ተገይሩሉ ዘሎ ተራ ሕርሻታት እዩ ተፈቒዱ ዘሎ። ንህቢ ሕጂ ንገዛእ ርእሱ ሓደ ዓቢ ምህርቲ ናይ ሕርሻ እዩ። እዚ ንህቢ እዚ ብምሉኡ ኣብ መስመር ጽርግያ እዩ እንድሕር ከም ንሱ ዝሰፍረ ቦታ ከም ንዖም ዝጥዕሞም ምስ ኩነታት ናይ መጓዓዝያ ብመካይን ስለ ዝመጽእ በብሓንቲ ውሽጢ ሒዞም ክኸዱ ስለ ዘይክእሉ መስመር ስለ ዘይረኽብሉ እቲ ሕሩም ሕዛእቲ እውን ተገዲዶም እዮም ንሳቶም ከኣ ናብቲ ናይቲ መስመር ኮፍ ኢሎም ዘለዉ። ንሕና ንሳቶም ዘከራኽረና ዘሎ ንሱ እዩ። ወላ ውሽጢ እተው እንድሕር ኢልካዮም ብምንታይ ይጉዕዙ? መንገዲ መእተዊ ኣብቲ ንሶም ከስፍርሉ ዝኽእሉ ቦታ ኣይረኽቡን እዮም። ተጸኒዑ መንገዲ ተገይሩሉ ናይ ጽርግያ እዚ ቦታ እዚ ክትጥቀምሉ እንተዝፍቀደሎም ካብ ጽርግያ ምረሓቑ ነይሮም ዝብል ርእይቶ ኣለና። ኣነ ከምዚ መንገዲ ክስርሓሉ እውን ከም ርእይቶና ኩሉ ግዜ ንዛረበሉ ኢና። እንታይ ከም ዝግበር ከኣ ኣብ መጽናዕቲ ዘሎ እዩ መብዛሕትኡ። መንግስቲ እቲ ዝግብኦ ክብል ከሎ ንሕና ኣፍረይቲ ንህቢ ክንሰምዖ ኣለና። ኣበየናይ ቦታ ክንቅመጥ ኣለና። ኣብኣ ኣነ መንግስቲ ክድግፈና ደሊ ዘለኹ ኣነ እንታይ ጽርግያ፣ እቲ ኣድጊ ጽርግያ ዋላ ብጉልበት ጌርካ ድዩ ወይ ደቀቕቲ ማሽነሪ ጌርካ ድዩ ንገረብ ከይሃረምካ እታ ማኪና ጥራይ ከም ትሓልፍ ካብ ጽርግያ ከም ዝእለዩ ምግባር ዝሓሸ ኮይኑ ይስምዓኒ። ብሓፈሽኡ ኣብቲ ዞን ንሳቶም ብዙሕ ላዕልን ታሕትን ዝብልሉ፣ ኣብ መንጎኦም ኣብ መንጎ እዚ ሕሩም ሃገራዊ ሕዛእቲ ክርክር እዩ ዘሎ። መብዛሕትኦም ኣብ መስመር ናይ ጽርግያ እዮም ዝሰፍሩ። ኣብ መስመር ጽርግያ ናይ ምስፋር ከኣ ምስ መጓዓዝያ ብብዝሒ ስታይ ዝገብረሉ፣ ካብኡ ንኽርሕቁ 40 ሜትሮ ጸቕጢ ይግበረሎም እዩ። ገሊኦም ይቕበልዎ እቲ መምርሒ ዝመጽእ፣ ገሊኦም ከኣ ዕሽሽ ይብልዎ። ብሓፈሽኡ ግን መወዳእታ መምርሒታት ብላዕሊ ብፍላይ ብጽሕፈት ናይ ወከልቲ ናይ ሕሩም ሃገራዊ ሕዛእቲ ካብ ውሽጢ እዚ ሕሩም ሃገራዊ ሕዛእቲ ክወፅእ ኣለዎም ዝብል መምርሒ ኣብ ዝመፅኣሉ ግዜ ንሕና ከም ሕቶ እቶም ኣፍረይቲ ንህቢ መፂኡና እዩ። ናብ መንገድና እዚኦም ሰባት እዚኦም፣ ንህቢ ካብ ገረብ ኣዝዩ ርሒቑ ከፍሪ ከም ዘይኽእል ርድእ እዩ። ግን እቲ ጠንቂ ነቲ ንሶም ከም ሳዕቤን ዘምፅኦ ዘለዉ፣ ተፈሊጡ መጽናዕቲ ተገይሩ ፍሉይ ቦታ ክግበረሎም ከም ሓሳብ ይኹን ከም ርእይቶ ነቕርብ ኢና። ዘይተገዳስነትን ዘይዕቱብነትን ኣብቶም ኣፍረይቲ ንህቢ ዝኾኑ ካብ ቦታ ናብ ቦታ ዝኸዱ ይረአ እዩ። ስለዚ እቲ ብመንገድናስ ብዙሕ ንዖም ዝግበር እንተ ደኣ ሃልዩ ምክትታል፣ ምቁጽጻር፣ ሳዕቤናት ኣብ ህዝቢ ንኸይመጽእ፣ ኣብ ኣከባቢ ናይ ሕርሻ ከይሰፍር፣ ኣብ ከባቢ ናይተን ስድራ ቤታት ከይሰፍር፣ ኣብ ጽርግያ ከይሰፍሩ፣ ምኽንያቱ ኩሉ ግዜ ንህቢ ሰራዊት እዩ። ክትከላኸሎ ዘይትኽእል ዓይነት እንስሳ ስለ ዝኾነ፣ ሓደ ሓደ ዘምጽኦ ሓደጋታት የጋጥመና እዩ። ካብቲ ዘጋጥም ሓደጋታት ከዓ ካብቲ ጽርግያ ክርሕቕ ኢና ንሕና ንጸቅጥ። ብፍላይ ካብ ውሽጢ እቲ ሕሩም ሕዛእቲ 100% ክርሕቕ ንዝብል ሕቶ እንተኾይኑ፣ ብመሰረት ናይቶም ወከልቲ ናይቶም ሃገራዊ ሕሩም ሕዛእቲ ብላዕሊ መጽኡና ንዝብል ሕቶ እንተዘይኮይኑ፣ ብመንገድና ንሕና መምርሒ ፍጹም ክወጽእ ኣሎ ዝብል ዝሃብናዮ የለን። ከም ሓሳብ ግን እንታይ እዩ ዝበሃል? ካብ ውሽጢ ሕሩም ሕዛእቲ 3000 ሜትሮ እንተ ደኣ ርሒቑ ንህቢ፣ ክወፍር ስለ ዝኽእል፣ ንዕኡ ክኽልክሎ ዝኽእል ካብቲ ናይ ዕምበባ ናይ ምምእራር ጸገም ክህሉ ኣይክእልን እዩ። ኣብ ውሽጢ እንተ ደኣ ሰፊሮም ገረብ ክቐርጹ ዕድል ይረኽቡ። እተን እንስሳ ዝገዳም ኣብ ውሽጢ እቲ ሕሩም ሕዛእቲ ዘለዋ እውን ኣብኣን ሳዕቤን ከምጽእ ይኽእል እዩ። ካብቲ ቦታ ክሃድማ ክርሕቃ ስለ ዝግደዳ፣ ንዓታተን ክስተይ ጸገም ክፈጥር ስለ ዝኽእል፣ ካብ ሕሩም ሃገራዊ ሕዛእቲ ክርሕቕ ኣለዎ ዝብል ኣምር እቲ መብዛሕትኡ እቲ ከም ሓሳብ ዘለዎ። ክርሕቁ ኣለዎም ክበሃል እንከሎ ግን ብዝወሓደ መንገዲ ክሳብ 3000 ሜትር ካብቲ ሕሩም ሃገራዊ ሕዛእቲ። ንሳቶም ከኣ ውሽጢ ሕሩም ሃገራዊ ሕዛእቲ ዘይኮነ፣ መብዛሕትኡ ምስ ኩነታት ናይ ባሕሪ ክሳብ ኣከባቢ ናይ ዶገሊ ይዝርግሑ እዮም። ባዕሎም ብዝገብርዎ፣ ንሕና መምርሒ ብዝመጾም ዘይኮነ፣ እቲ ገላጉል ወይ ከኣ ክራማት ትሑት ኣብ ዝኾነሉ ግዜ ግን ኣብ ውሽጢ ሕሩም ሕዛእቲ እዮም ዝነብሩ። እቲ መስመር ንዖም ፍቑድ እዩ። ካብ ማይ ሓባር ኣትሒዝካ ወይ ከኣ ካብ ሰይድ እሸት ሒዝካ የማነ ጸጋም ናይዚ ጽርግያ ኣብዚ መንገዲ ባጽዕ ፍቑድ እዩ። በዚ ናይ በዓል ፍሸው ምራረ ዝኸይድ መንገዲ ሰሜናዊ ባሕሪ ግን መብዛሕትኡ ኣዝዩ ርሑቕ ስለ ዝኾነ ኣብኡ ዝግበር ጸገማት ብብዝሒ ክርከብ ስለ ዘይኽእል፣ ክትከታተሎ ስለ ዘይትኽእል ካብቲ ቦታ ክርሕቁ ከም ዘለዎም እቲ ጸቕጢ ዝግበር ዘሎ ደኣ እምበር ካብ ፍጹም ሕሩም ሃገራዊ ሕዛእቲ ከማን ኣይኮነን። እዘን ዘለናዮ ምምሕዳር ከባቢታት ኣብ ውሽጠን ማይ ሓባር ኣሎ፣ ነፋሲት፣ ለዓይተን፣ ባትከላ ክሳብ እዚ ሕውጺ ዝጸረት ክሳብ ዝደንገሎ ንገዘ ርእስተን ምምሕዳር ከባቢታት ሕሩም ሕዛእቲ እዩ። ካብኡ እውን ብዙሕ ዘውጽኦም ሰብ የለን። እተን ውጽእለን ዝብልዎም ኣከባቢታት ኣይኖት እየን እንድሕር ኢልና፣ መንገዲ ናይ ሰሜናዊ ባሕሪ ዘሎ ካብ ላዕሊ ምጉኣት ሒዝካ ክሳብ ኣከባቢ ፍልፍል ሰለሙን ዘሎ ቦታታት ንሱ እዩ። እዋ፣ ሕጂ ንሕና ንብሎ እንታይ እዩ? ንሕና ዞባና እዩ እዚ ቦታ እዚ። ከም ዞባ መሰረት፣ ኣብዚ ቦታ ናይ ጸገም ናይ መገዲ ኣሎ። ጸገም ናይ መገዲ ክብል ከለኹ እንታይ እዩ? ኩሉ ናይ ዞባና ሙሉእ፣ ወይ ድማ ናይ ሃገር ሙሉእ ኣብዚ ከባቢ እዮም ዝኾኑ ንህቢ። ሕጂ ምናልባት ዘይተፈቲሓ፣ እዚ ሰለሙና ኩሉ ተኸልኪሉ ነይሩ እዩ። ካብ ዓዲ ሽማ፣ ካብ ፍሸይ ምራራ ጀሚርካ። እቲ ዝበዝሐ ንህቢ ናብኡ ይኸይድ ነይሩ። ሕጂ ከምኡ ምስ ኮነ ኩሉ ሰብ ኣብዚ መጺኡ። ጻዕቂ ንህቢ ኣብዚ ተራእዩ። ጻዕቂ ንህቢ ንባዕሉ እንተወሓደ 300 ሜትሮ፣ 400 ሜትሮ ክፈላለ ኣለዎ እዩ ዝብለካ እቲ ሕጊ። ንፋስ ክረክብ፣ ናይ ጥዕንኡ እውን ሕማም እንተልይዎ፣ እቲ ሓደ ነቲ ንህቢ ነቲ ሓደ ክልክሞ ክኽእል እዩ። እዚታት ክንፈላለ ድሕር ኮይና፣ እቲ ሕሩም ሕዛእቲ ዝበሃል ኣብዚ ኤርትራ ዘሎ፣ ካብ ሰሜናዊ ባሕሪ ስጋዕ ደንጎሎ ዘሎ፣ ክንጥቀመሉ ክንክእል ኣለና። ክንጥቀም ከለና ከዓ በቲ ሕጊ ዝፈቕዶ፣ በቲ መምርሒ ዝፈቕዶ ክንከይድ ኣለና። እቲ ዝግባኣና ክንከፍሎ ዝግባኣና ኸዓ በቶም ዝተዋህቡ ሰባት ከዓ ክንከፍል ግዴታና እዩ። እዛ ውሳነ ናይ ሕሩም ሕዛእቲ ብዘላቶ ተቐጺላ እንታይ ኢኹም ክትኮኑ? ኣናህብ ጠቕላላ ቆፎኻ ጠቕሊልካ፣ ቆፎኻ ሒዝካ ንገዛ ምእታው ጥራይ እንተዘይኮይኑ ክንቀሳቐስ ኣይንኽእልን። ዝኸበርኩም ተኸታተልቲ መደብና፣ ነዚ ብኣፍረይቲ ንህቢ ዝቐረበ ሕቶታት መልሲ ንኽህበና ንዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ተወኪስና ኣለና። ሰፊሕን ዝርዝራውን መብርሂ ድማ ኣብ ዝቕጽል መደብና ሒዝናልኩም ክንቀርብ ኢና።